ከደም አንድ የዘለልኩት ነገር ነበር። ጦርነቱ አንዱ ያለዘበው እኛ ጋር ጦርነቱ እንዳፈነዳ የቆየው ሌላው ነገር ምን መሰለህ? ሳውዲና ኤምሬት ከፍተኛ ፉክክር ውስጥ ገብተው እነሱ ነበሩ ነገሮች እያጦፉ ያሉት። አሁን ሁለቱም በራሳቸው ነገር ተጣምደዋል። ሆኖም ግን አብይ ሄደው የዛሬ 2 ሳምንት 3 ሳምንት አካባቢ ነው። ከዛ ወዲህ ብዙ ነገር ተካሂዷል። ወደ ጦርነቱ እኮ ሲገባ ኢራንን በ3-4 ቀን በ5 ቀን ደቁሰን ወደ ኖርማል ህይወት እንመለሳለን የሚል ግምት ነው። ያ አለመሆኑ ነገሮችን በየጊዜው አሰስ እንዲያደርጉ ቢያስገድዳቸው ይመስለኛል። ያም ሆኖ ግን የኢራን ጦርነት ጋብ ካለ በኋላ ኤምሬት ሱዳንን ጊባ ማድረግ አትችልም። አየህ ሰሞኑን እየሆነ ያለውን ነገር በኋላ ላይ ማለት እንበታለን። ሶማሊያ ውስጥ እየሆነ ያለውን ነገር ስታይ፣ ሱዳን ውስጥ እየሆነ ያለውን ነገር ስታይ ዩኤኢ በጣም ከፍተኛ ገንዘብ ሱዳንና ኢትዮጵያ ላይ ኢንቨስት አድርገዋል። ሕጂ እዚ ጉዳይ እዚ ደጊምና ደጋጊምና ብዙሕ ግዜ ዝረኣናዮ ብሰፊሕ ድማ ክንርድኦ ዘለና ኢና። ሓደ ካብቶም ኣብ ፖለቲካ ናይ ኢትዮጵያ ነቲ ኩነታት ናይ ቀርኒ ኣፍሪካ ድሓን ዝኾነ መረዳእታ ዘለዎ ይውን ነቲ ኩነታት ኣፅቢቡ ጥራይ ዘይኮነ ኣግፋሕ ኣቢሉ ክሪኦ ዝፍትን ጀዋር እንታይ ዝብል ዘሎ እዚ ጉዳይ ናይ ዞባና ብብዙሕ መንገዲ ኢኻ ክትሪኦ ዘለካ ብልፅግና ወይ እውን ኣብዪ ኣሕመድ ዝኸዶ ዘሎ ካብ ነፍሱ ዝብገስ ኣይኮነን ንብላ ኣሎ። ኢማራት ኣብዚ ከባቢና ኣብዚ ቀርኒ ኣፍሪካ ክሳብ 30 ቢልዮን ዝኸውን ገንዘብ ኢንቨስት ገይራላ እዩ ዝበሃል ዘሎ። ጋድ ነውሳ ምንታይ ኢንቨስት ትገብረላ እንተወሓደ ብኮራፕሽን ገለን እምበር ዝርአ ነገር ከምዘየለ እዮም ዝነግሩ። ዩኤኢ and Saudi Arabia are in high stake rivalry። ስለዚ ክልቲኦም ሃገራት ኣብ ከቢድ ዝኾነ ውድድር እዮም ዘለዉ። ከቢድ ዝኾነ ውድድር ድማ ካብቲ ናይ ቀደም ብዝበለፀ እቲ ውድድር ሕጂ ክዓቢ እዩ። and I'm telling you this many times ኣብዚ ቻነልና ብተደጋጋሚ ንነገረኩም ዘለና ኢና። እዚ ውድድር ናይ ዘን ክልተ ሃገራት ካብቲ ዝነበሮ ንላዕሊ ክቕፅል ከም ዝኽእል እዮም ዝነግሩና ዘለዉ። ስለምንታይ እቲ ከባቢ ንሶም ዝነብሩሉ ዘለዉ ንባዕሉ ውሕስነት ከም ዘይብሉ በርሂሎም ኣሎ። ስዑድያ ይኹን ኢማራት ይኹን ካልኦት ሃገራት ወላ ቀጠር በሎ ኩሎም እቶም ሃገራት ዓረብ እቲ ዘለዎ ቦታ ንኽነብሩ ውሕስነት ዝቦም ኣይኮነን። ብፍላይ ድሕሪ እዚ ኩናት እዚ እቲ ቁጠባ ኖርማል ተተመሊሶም ንባዕሎም እቶም ሮያል ፋሚሊ መህደሚ ቦታ ክደልዮም ኣብ ኣፍሪካ ክብለኩም ክእል እያ። እቲ ዘለዎ ቦታ ሰስተይነብል ክትነብረሉ ትኽእል ቦታ ኣይኮነን። ስለዚ ኮሎኒስ ክደልዮም ኤውሮጳውያን ቀደም ናብ ኣፍሪካ ክመፁ ከለዉ ክገዝኡ እንታይ ገብሩ እዮም መፅኦም ዓዶም እኹል መነባብሮ ንክነብሩ እኹል ፀጋታት ስለ ዘይብሉ ካልእ ክነብርሉ ዝኽእሉ ፀጋታት ንክረኽብሉ ዝኽእሉ ቦታታት መፅኦም እዮም ክገዝኡ ጀሚሮም። ሃገራት ዓረብ ድማ ንግዚኡ ነዳዲ ኣለና ነዳዲ ናትና ግን ክነቅፅ እንተዘይነቐፀ ድማ ዓለምና ካብ ነዳዲ እውን ክትወፅእ ትኽእል እያ። ስለዚ ማይና መሬትና ድሕረስ የብሉ ከምኡ ድማ ንክትነብረሉ እንደልሃመት እዩ። ስለዚ እንተተኻኢሉ ካልእ ሃገር ኣብዚ ለምለም ዝኾኑ ሃገራት ኣፍሪካ ድኹማት ዝኾኑ ሃገራት ርኢና ክንቋፀር ክንከል ኣለና። ንሕና ንዝውረ መንግስቲ ክኸውን ከላሉ እንተደይ ተኻኢሉ ድማ ኣብ ኣገደስቲ ቦታታት ስትራቴጂካዊ ንነዊሕ ክቕፅል ዝኽእል ወላ እውን ፀጋታት ናትና እንተደቐፀ ኣብ ካልእ ብዘለና ኢንቨስትመንት ክንነብረሉ ንኽእል መንገዲ ክንፈጥር ኣለና ዝብል ኣገይን በዓል ኢማራት ቀደም ዝነበረ ናብ ቀርኒ ኣፍሪካ ካብኡ ንላዕሊ ሕጂ እዩ ተረዲቦም ዘለዎ ቦታ ውሕስነት ዘይብሉ ምዃኑ ኢራን ክሳዕ ክንደይ ሓያል ሃገር ምዃኑ ንኩሎም ሃገራት ዓረብ በሪሂሎም ኣሎ። ኢራን ድማ 92 ሚልዮን ህዝቢ እዮም። ስለዚ you cannot change ኢራን ንኢራን ክትቀይራ ይትኽእልን ኢኻ ንስኻ ጥራይኻ ክትቀይር ዘለካ ካልእ መንገዲ ክትፈጥር ዘለካ። ኣሜሪካ ድማ ንኢራን ክስዕራ ይከኣለትን ኣላ። ስለዚ ሓደ ነገር ፕሩፍ ኮይንዎም ኣሎ they have to adapt to the new reality። ነዚ ሓድሽ ክውንነት ኣብዚ ሓድሽ ክውንነት መፂኦም ክነብሩ ክኽእልሎም እቲ ሓድሽ ክውንነት ድማ ንዖም ምቾት ኣይኮነን። ሕጂ ክልተ ነገር ክንርኢና ናይ ቀርኒ ኣፍሪካ ጥራይ ኣይኮነን ካብኡ ቀፂልካ ወላ እውን እቲ ኣብ ቀርኒ ኣፍሪካ ጥራይ ዘይኮነሲ ኣብ ሱዳንን ኣብ ሶማልያን ዘጋጥም ዘሎ ክልተ ነገራት ክንርኢ። መጀመርያ እዚ ስምዕዎ ናይ ሶማልያ ጉዳይ ብጣዕሚ ኣገራሚ ዘሎ President resigns after federal forces entered Baidoa. Somalia's Southwest State President, Abdiaziz Hassan Mohamed Laftagareen, has announced his resignation hours after federal troops entered Baidoa, following clashes that left at least 2 people dead and 25 injured in a brief ኣኽሞ ጉዳይ እታ ሶማልያዊት ክልል ኣጋጢሙ ዘሎ ስዕረት ብቐጥታ ምስ ኢትዮጵያ ከም ዝተሓሓዝ ክግለጽ ቀኒየሎ። ሎሚ ፕረዚደንት እታ ክልል ብገዛ ፈቓደ ለቒቕ ኣለኹ ምስ በለ ካልእ ናይ ዲፕሎማሲ ክሳራ ብዝብል ርእሲ ፖለቲከኛ ጀዋር መሓመድ ጽሒፉ ኣሎ። بسراويت إثيوبيا يدقف زنبرة ناي سوماليا كلل دو معراب من محدار مرح عبد العزيز لافتاغارين بسراويت قبطن تركن بزرقف ني حسن شيخ محمد فيدرالاو سراويت تسعيرو كاب سلطانو كلك تجديدولو كبليو جوار محمد صحيفو لافتاغارين زحلف سومنا بعد أديس أبا توقعيزو مس أبي أحمد بممخ
ምኽኻር ናይ መረጋገፂ ቃል ተዋሂቦ ዝተመለሰ እኳ እንተኾነ ኣብ ርእሰ ከተማት ክልል ዝነበረ ሰራዊት ኢትዮጵያ ግን ካብ ስዕረት ከድሕኖ ኣይከኣለን ዘሎ በዚ ምክንያት ድማ ስትራቴጂካዊት ዝኾነት ከተማ ባይደዋ ድሕሪ 20 ዓመታት ካብ ቁፅፅር ሰራዊት ኢትዮጵያ ወፃእ ኮይና ኣላ እቲ ናይ ኢትዮጵያ ጽልዋ ድማ ብግብፅን ቱርክን ክትካእ ትፅቢት ይግበር ክብል እዩ ጀዋር መሐመድ ጽሒፉ እታ ካልእ ኣብ ትሕቲ ጽልዋ ኢትዮጵያ ዝነበረት ግዛኣት ሶማልያ ዝኾነት ፑንትላንድ እውን ካብ ኢትዮጵያ ንኽትምንዛዕ ኣብ ቀረባ ከም ዘላ ዝሓበረት ፖለቲከኛ ንፑንትላንድ ምስ ኢትዮጵያ ብምዃን ክትከናኸን ፀንሐት ኢማራት ቅድሚ 2 ወርሒ ኣቢሉ ካብ ስዑድ ዓረብ ዝበፅሓ ፀቕጥን ሞቃዲሾ ዲፕሎማስያዊ ርክባታ ብምቁራፃን ኣብ ወደብ ቦሳሶ ዝነበራ ናይ ድሮንን ስለያን ማዓስከራ ነቒላ ናብ ኢትዮጵያ ንኽተምፅእ ተገዲዳ ኢሉ ሰራዊት ሶማልያ ትማሊ ኣብ ባይደዋ ዘካየዶ ስርሒት ንመራሒ ፑንትላንድ ኢሚሬትስን ኢትዮጵያን ኣየድሕኑ ኻንዮም ዝብል መልእኽቲ ዘመሓላለፈ ስለ ዝኾነ ኢትዮጵያ ኣብ ሶማልያ ዝነበራ ወተሃደራውን ዲፕሎማስያውን ግደ ብቁልጥፍና ተመናመነ ምዃኑ ብንጹር የርእዮ ኣሎ ክብል እውን ጀዋር መሐመድ ገሊፅዎ ነዚ ኩሉ መበገፂኡ ድማ እቲ ብዘይ ምንም ስትራቴጂካዊ ምድላው ንሶማሊላንድ ኣፍልጦ ሂብካ ወደብ ንምውሳድ ዝተገብረ ፈተነ ምዃኑ ክንዝክሮ ይግባእ ክብል ይገሊጹ ዘሎ እቲ ዕብዳን ንፌደራላዊ መንግስቲ ሶማልያ ናብ ሕቑፊ ግብፅን ቱርክን ከም ዝኣቱ ዝገበረ ክኸውን እንከሎ ኣብዪ ኣሕመድ ምስ መራሒ ኢማራት ቢን ዛይድ ኣልናሃያን ተሓቒፉ ዘይምልቓቑ ድማ ስዑድ ዓረብ ብኩሉ ዓቢ ዓቕማ ኣብ ተፀራሪ ወገን ንኽትስለፍ ዓዲምዋ እዩ ዝበለ ፖለቲከኛ ጀዋር ሕጂ ከም ንሪኦ ዘለና ኩነታት ናይዚ ሶማልያ ናይ ብሓቂ ኣብ ዘገርም እዩ ዘሎ ሓደ ካብቲ ዝብልዎ ዘለዉ ድማ እዚ ናይዚ ሳውዘርን ስቴት ዝበሃል ዝነበረ መራሒ ዝትሪዎ ዝፀናሕኩም ማለት እዩ ኩርሲ ካብቲ ስልጣኑ ከም ዝሃድም ንክሃድም ከም ዝተገደደን ናብ ኢትዮጵያ ይሃዲሙ ኢትዮጵያ ከተትሕኖ ድማ ይፅዕር ከም ዘሎን ግን ኢትዮጵያ ክሳብ ሕጂ መግለፂ ክትብ ዘይምኻላ ኢትዮጵያ ከም ዝጠለመቶ እዩ ዝዛረብ ዘሎ እንታይ ማለት እዩ እዚ ፕሬዚደንት ናይ ሶማልያ ሓሰን ሼክ ብዙሕ ግዜ ምስ ኣቢ ክራኸብ ንሪኦ ነርና ለካስ ንሱ ናቱ ፕላን ከም ዝነበሮ ኣብ ደቡብ ኣብዚ ናይ ኣብ ሳውዘርን ስቴት ዝበሃል ዝነበረ ዕላማ እቲ ፌደራል መንግስቲ ቁፅፅሩ ክሕይል ስለ ዝደሊ ዝነበረ ንብልፅግና ዝነበረ ኢድ ምዝርክብ ዝነበሮ ክበትኮ ከም ዝኽእል ፀቕጢ ይገብረሉ ከም ዝነበረን ኣብ ሶማሊላንድ ዝነበረ ጉዳይ እውን ኢዱ ከውፅእ ፀቕጢ ይገብር ከም ዝነበረን ብናይ ሶማልያ ፀቕጢ ጥራይ ዘይኮነ ግን ብናይ ካልኦት ፀቕጢ እውን ኣብዪ ኣሕመድ ሓደ ዓብዪ ስትራቴጂካዊ ስዕረት ንኢትዮጵያ ከልብሳ ከም ዝኻለ እዮም ዝነግሩ ዘለዉ እዚ ድማ ናይ 20ታት ዓመት ዝነበሮም ፀብለልትነት ኣብ ቀርኒ ኣፍሪካ ቀስ ብቐስ እናሞተ ይኸይድ ኣሎ ዘገርም እውን ኣይኮነን ምክንያቱ ንባዕሉ ሃገሩ ክዕቅብ ዘይከኣለ ኣብ ካልኦት ሃገራት ከይዱ ዓብዪ ስትራቴጂካዊ ነገራት ከሳልጠሉ ዝኽእል መንገዲ ከም ዘየለ ርዱእ ጌርና ኢና ንወስዶ ስለዚ እንዲስ ኣር ኦልሶ ኣናዘር ኣስፔክት ናይቲ ንሪኦ ዘለና ኩነታት ማለት እዩ ቀርኒ ኣፍሪካ ብብዙሕ መንገዲ ዝተፈላለየ ሓይልታት ዝተፈላለየ ስጉምትታት ዝገብርሉ ዘለዉ እዩ ኣብ ጉዳይ ናይ ሱዳን ምስ እንመፅእ እውን ኣብ ጉዳይ ናይ ሱዳን ሓደ ነገር ተዛርብ ኣሎ ለንቀነ ኣብ ዝሓለፈ እውን ኣርእየኩም ነይረ Let me show you this. UAE on security amid Sudan scrutiny. Ethiopia has commended the United Arab Emirates for its role in promoting regional stability, even as the Gulf state faces growing scrutiny over its involvement in the conflict in Sudan. The remarks came during talks in Abu Dhabi between Jamal Becker Abdullah and Ali Rashid Al Nuaimi, where both sides reaffirmed commitments to cooperation and political solutions to regional crises. Ethiopia expressed appreciation for the UAE's role in supporting peace and security, while also reiterating solidarity. ብልፅግና ለንቀነ እውን ንዓለም መገረም ንቀርኒ ኣፍሪካ ድማ መስደመም ምዃኑ ከይተርፎ ምንታን ምስ ፍሉይ ልኡኽ ናቱ ኣምባሳደር ናቱ ገለ ምስ ናይ ኢማራት ብምርኻብ ናይ ኢማራት ተራ ንዞባዊ ንርቃት ናይ ዞባ ቀርኒ ኣፍሪካ እትገብሮ ዘላ በርክቶ ብልፅግና ዓብዪ ኣኽብሮትን ኣድናቆትን ከም ዝገብረሉ ገሊጹ ኣሎ ብኻልእ ኣዘራርባ ቀርኒ ኣፍሪካ ምፍራስኩም ንሕና ንደልዮ እዩ ርቃት ንዓና ማለት ንኻልኦት ምዕናው ንሱዳን ምብትታን ንኻልእ ሽግር ምፍጣር እዩ ዝብል መደምደምታ ዝበፅሑ እዮም ዝመስሉ ዘለዉ እዚ እውን ኣካል ናይቲ ኣብ ሱዳን ዝግበር ዘሎ ዝበሃል ዘሎ ብዛዕባ ሰሪዕ ዝግበር ዘሎ ኮሸምሸም ወይ እውን ምሶም ኮንካ ዝግበር ዘሎ መጥቃዕቲ ሓዊስካ ክረአ ዝኽእል እዩ እዚ እውን ሓንቲ ኣገዳሲ መብርሂ ተዋሂባ ነይራ በጣም ከባድ ጥቃት መፈጸሙ ተዘግቧል ከዚህ ጋር የሚገናኙ ማለት የሱዳን ብቻ ሳይሆን ሶማሊያንም ሌሎቹንም አካባቢዎች ያሉትን ጉዳዮች ነው ማንሳት የምፈልገው እዚህኛው ክፍል ላይና አስተቀር ሌሎቹ ቦታዎች ስለሚሆነው ነገር ምን ድርጊቱም ንግግሩም አካሄዱም አሰራሩ ግልጽ ነው የዚህ ዘላቂ ጉዳት ምንድነው እና አብሮ ደግሞ ይሄ ሰሞኑን የተካሄደውን ጦርነት አብረን ብናነሳው ወዳለሁ ከሱዳን ጋር የገባበት አታካራ ሌላ ምዕራፍ ውስጥ መግባቱ ጦርነቱ ተስቦ ወደ ቤንሻንጉል ገብቶ የተከሰተውን ነገር አብረን ብናነሳው ሰፋ አድርገን ከጀርባ ያለውን እኔ የኤምሬትስ የአብይና የአርኤስኤፍ የጋራ ጦር ማቀናጃ ማዘያ አዲስ አበባ ውስጥ ተቋቁሟል። It should be clear.
ኢትዮጵያ አሁን የሱዳን የጎንዮሽ ተጫዋች ሳይሆን ማዕከል ሆናለች። ዋናው ማዘዣ ጣቢያው ከቦሳሶ ተነስቶ ቦሳሶ ነበር ዋናው የኤሚሬትስ የደህንነትና የድሮን ማዘዣ አሁን ተነስቶ አገራችን ውስጥ ገብቷል። አንድ ሁለተኛ የአርኤስኤፍ እና የኢትዮጵያ ኃይል አሶሳ አጠገብ የጋራ ማዘዣ አላቸው። እዚያ ዝብላ ዘሎ እንድሕር ሰሚዕኩማ ሓደ ካብቲ ኣብ ቀርኒ ኣፍሪካ ዝግበር ዘሎ ኩነታት ንምርኣይ ኣገዳሲ ኩነታት እዩ ዝፍጠር ዘሎ እሱ ድማ ሶማልያ ብፍላይ ድማ እቲ ፑንትላንድ ዝበሃል ሶማሊላንድ ዝበሃል ከምኡ ድማ ሳውዘርን ስቴትስ ዝበሃሉ ኢማራት ዓብ ፅልዋይ ነይርዋ ኣብ ሶማልያ ግን ብሰንኪ ናይ ስዑድያ በሎ ቀጠር በሎ ከምኡ ድማ ናይ ቱርኪ ዝተገበረ ፀቕጢ እተን ክልተ ፑንትላንድን እዚ ሳውዘርን ስቴትስ ከምኡ ድማ ኣብ ሶማሊላንድ ዝነበሮም እውን ብዓብ ደረጃ ስለ ዝጎደለ ፅልዋ ናይ ኢማራት ናይዚ ኩሉ መዋፈር ናይ መሰርዕ ንምዕጣቕ ትጥቀመሉ ዝነበረት ሎጂስቲክስ ናይ ኢማራት ኢትዮጵያ ይተቐይሩ ዘሎ ኢሉ ስለዚ ቀጥታ ፍላይትስ ናብ ኢትዮጵያ ይመፅእ ዘሎ ገሊኡ ብሶማሊላንድ ይመፅእ ካልእ ድማ ብቐጥታ ናብ ኢትዮጵያ ይመፅእ ካብ ኢትዮጵያ ድማ ኣብቲ ሕጂ ዝረኣናዮ ኣብ ዝሓለፈ እዋን ዝረኣናዮ እዚ ኩርሙክ ዝበሃል ቦታ ዝተገብረ ኩናት ኣካል ናት እዩ። ስለዚ ኢትዮጵያ ኣብ ጉዳይ ናይ ሱዳን ተራ ተሳተፊት ዘይኮነት ዓባይ ኣብቲ ኣጀንዳ ተኣሊኻ ዘላ ሃገር ምዃና ምግንዛብ የድሊ ዝብል ዘሎ ጀዋር ኣብ ሶማልያ ዝገበርናዮ ኣካይዳ ኣብ ሳውዘርን ስቴት ከምኡ ድማ ኣብ ፑንትላንድ ዝነበረና ፅልዋ ክእለ ተቐሪብሉ ሕጂ ድማ ኣብ ሱዳን ንገብሮ ዘለና ጠላዕ ናይ ብሓቂ ከቢድ ዝኾነ ፈተና ከቢድ ዝኾነ ሓደጋ ኣብ ልዕልና ከምፅእ ከም ዝኽእል ብዙሓት ኪላታት ይነግሩ ኣለዉ ኢሉ ለንቀነ ጥራይ ሕጂ ሓደ ናይ ብልፅግና ዓብይ ኣናሊስት ኣውፂዎ ፀንሐ ንሓቅነቱ ንግዜ ክንገድፎ ኢና ግን ቱ ሰም ኤክስተንት ድማ ገለ ክፋል ዝጭበጥ ነገር ዘለዎ ምዃኑ ዝንገር እዩ እንታይ እዮም ዝብሉ ዘለዉ ኣብዚ ጉዳይ ናይ ሱዳን ንሪኦ ዝነበርና ኣብዚ ናይ ብሉ ናይል ዝግበር ዝነበረ ኩናት ምናልባት ነቶም ቅድሚ ሕጂ እውን ኣርእየኩም ነይረ ግን ነቲ ስእሊ እናረኣናዮ ክንዛረብ እንተኮይንና እቲ ዝበለፀ እዚ ኣብዚ ኩርሙክ ዝበሃል ቦታ ወይ እውን ኣብዚ ብሉ ናይል ዝግበር ዘሎ ኩናት ኢትዮጵያ ኣብዚ ጉዳይ እዚ ምስ ዳዕመሰሪዕ ኮይና ነሰራዊት ሱዳን ስጉምቲ ወሲዳትሉ ኣብ ዝበሃለሉ ዘሎ ሓደ በጠሎኒ ወይ ከዓ ሓደ በጠሎ ናይ ግብፂ ኣብቲ ቦታ እቲ ብሕቡእ ኣትዩ ከም ዘሎን ምስ ሰራዊት ናይ ሱዳን ኮይኑ ነዚ ቦታ እዚ ሓራ ንምውፃእ ስጉምቲ ክወስድ ምዃኑ ዝገልፅ ሓበሬታ ኣብ ሶሻል ሚድያ ይዘውር ኣሎ። እዚ ማለት እንታይ ማለት እዩ? እዚ ጉዳይ እዚ ንብዙሓት ሓይልታት ኣብዚ ቦታ እዚ ክስዕብ ዝኽእል እዩ። ስለምንታይ እዚያ ቦታ እዚኣ ካብቲ ጌርድ ዝበሃል ርሑቕ ቦታ ስለ ዘይኮነ ዓባይ ናይ ጂኦፖለቲካ መጣልዒ ቦታ ክኸውን ዝኽእል እዩ። ብሉ ናይል ስቴት ዝበሃል ብዙሕ ኣገዳስነት ዘለዎ እዩ። ስለዚ ሱዳን ነዚ ቦታ እዚ ክትከስሮ ከምኡ ድማ ግብፂ እዚ ቦታ እዚ ንዳዕመ ሰርዕን ናይ ብልፅግና ንኢማራትን ክኣቱ ኣይከፍቅዱን እዮም። እዚ ድማ ካልእ ተወሳኺ ዳይናሚክስ ነቲ ኩናት ቀደም እውን ነይሩ እዩ እጂ ግን መሊሱ ናብ ዝበርትዐ ቦታ ናብ ዝበርትዐ ደረጃ ንክወስዶ ዘሎ ተኽእሎ እናዓበየ ይኸይድ ኣሎ እዮም ዝብሉ ዘለዉ። ስለዚ ኣብዚ እውን የሪኢኹም ነይሮም እቲ በይዝ ኣብ ዝነበረ ቅድሚ ሕጂ ንነዊሕ እዋን ተዛረብናሉ ኣብዚ ከባቢ እዚ ተመስሪቱ ዘሎ እዚ በይዝ እዚ ድማ ኤግዛክትሊ ነዚ ዝመስረትዎ ነዚ ሕጂ ዝረኣናዮ መጥቃዕቲ ንምግባርን ቀፃልነት ዘለዎ ውሕስነት ናይዚ ቦታ እዚ ቁፅፅር ንክትገብር እንተተኻኢሉ ድማ ከተስፍሖ እዩ። እዚ ቦታ እዚ እንተሰፊሑ ንዳዕመ ሰሪዕ እቲ ዝበለፀ ውሕስነት ዘለዎ ክኸውን ይኽእል ብልፅግና ኣብ ኣዲስ ኣበባ ክሳብ ዘሎ ብልፅግና እንተተሃልዩ ጌም ኦቨር ማለት እዩ። ብልፅግና ክሳብ ዘሎ ግን እዛ ቦታ እዚኣ ኣገዳሲት ኣከራኸሪት ነጥቢ ክትከውን ከም ትኽእል እዮም ዝነግሩ ዘለዉ። ስለዚ እዚ ንሪኦ ዘለና መድረኽ እቲ ናብ ኤርትራ ክግበር ዝግብኦ ዝነበረ ኩናት ስለ ዝተደናጎየን ከምቲ ዝድለ ክቕፅል ስለ ዘይከኣለን ቅድሚኡ መፂኻ ኣብ ቀርኒ ኣፍሪካ ክትገብሮ ትኽእል ነገር እንተሎ ኩሉ ነገር ክትገብር ክትክእል ኣለካ። ኢትዮጵያ ኣብ ትሕቲ መርሕነት ናይ ኣብን ብልፅግናን ኢማራት ሙሉእ ብሙሉእ ነቲ ሃገር ከም ናቲ ሃገር ጌራ ተወሲዳቶ ኣላ። ከም ኢትዮጵያ ዝኣመሰለ ልዕሊ ኩሉ ድማ ከም ኣቢ ዝኣመሰለ መራሒ ክትረክቡና ይትኽእል ኢኻ። ሙሉእ ብሙሉእ መጋበርያ ኮይኑ ጥራይ ዘይኮነሲ እቲ መጋበርያ ምዃን ከም ንቡር ወሲዱ ከም ናቱ ቦስ ገይሩ ዝወስዶ ዘሎ እሞ ከዓ ካልእ ነገራት ክሓትት ዘይክእል መራሒ ተረኺብካ ኢማራት ልክዕ ከምታ ንሃገራ ንህላዊያ ትዋጋኣሉ ዘላ ንብልፅግና ክትዋጋኣሉ እያ፣ ንዳዕመ ሰሪዕ እውን ክትዋጋኣሉ እያ። ኣነ መደምደምታ ናተይ እዩ እቲ ናይ ኢማራት መርሕነት ኣብይ ኣሕመድ ንኸይወርድ ክዋጋኣሉ እዩ። ግን ተዋጊኡ ከጥሕኖ ይክእልኒ ምክንያቱ ገንዘብ ኢኻ ክትህብ ትኽእል ገንዘብ ንኩሉ ነገር ክቕይር ከም ዘይክእል ዳዕመ ሰሪዕ ምስክር እዩ። ብገንዘብ ጥራይ ክውዳእ ዝኽእል ኩነታት የለን። ዳዕመ ሰሪዕ መዓት ገንዘብን መዓት ሓገዝን እዩ ተዋሂብዎ ግን ቀፃሊ ይሰዓር ኣሎ። ምክንያቱ ሓይሊ ገንዘብን ሓይሊ ህዝብን ሓይሊ ዕላማ ዘለዎ ሰራዊትን ንክስዕሩ ኣዝዩ ከቢድ ስለ ዝኾነ ብኩሉ እቶም ዝዋግኡካ ዘለዉ ድማ ንመሬቶምን ንርስቶምን ዝቃለሱ ዘለዉ እዮም። ስለዚ እዚ እውን እንተኾነ ኢትዮጵያ
كبيت زخونه فتنا اب قدميا تغتيرو خمزلو يم زنغرو زلو بكل منقد ما